ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ውሽጥን ወጻእን እንሆ። ብቐዳምነት ኣርእስተ ዜና። ኣብ ንኡስ ዞባ ሓጋዝ ዝተዋደደ ማሕበራዊ ኣገልግሎታት ኣብ ርግኣት መነባብሮ ዜጋታት ልዑል ኣበርክቶ ይገብር ኣሎ። ፈጻሚት ጉዳያት ኤምባሲ ኤርትራ ኣብ ስዑድያ ንሓለፍትን ወከልትን ሃገራውያን ውዳቤታት ሰሚናር ኣካይዳ። ኣብ ንኡስ ዞባ ማእከል ደንካልያ ዝርግሐን ተጠቃምነትን ማሕበራዊ ኣገልግሎታት ዝምስገን ገስጋስ የመዝግብ ኣሎ። ኣብ ሪፓብሊክ ማእከላይ ኣፍሪቃ ብዝተወልዐ ግጭት ልዕሊ 30,000 ዜጋታት ተሰዲዶም። መንግስቲ ኣሜሪካ ዲፕሎማሰኛታት ሃገሩ ምስ ሰበ ስልጣን ደሴት ታይዋን ከይራኸቡ ንዝኽልክል ማሕንቆታት ኣልዒልዎ። ስብርባር ነፋሪት ኢንዶኔዥያ ኣብ ማዕሙቕ ማያት ደሴት ጃቫ ከም ተረኽበ ተገሊጹ። ኣብ ንኡስ ዞባ ሓጋዝ ዝተዋደደ ማሕበራዊ ኣገልግሎታት ብሓፈሻ፣ ትምህርቲ፣ ጥዕና፣ ማይን መጓዓዝያን ድማ ብፍላይ ኣብ ርግኣትን ምምሕያሽን መነባብሮ ዜጋታት ልዑል ኣበርክቶ ይገብር ኣሎ። ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ተኽለሃይማኖት ሙሳኤል ምስ ኤሪና ኣብ ዝገበሮ ቃለ መሕትት፣ ምዕሩይ ኣገልግሎት ትምህርቲ ንምርግጋጽ ብዝተኻየደ ጻዕሪ፣ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 29 ኣብያተ ትምህርቲ ከም ዘለዋ፣ ብኡ መጠን ድማ ተሳታፍነት ኣብ መኣዲ ትምህርቲ ዝምስገን ምዃኑ ገሊጹ። ንኣገልግሎት ጥዕና ብዝምልከት ድማ፣ ሓደ ኮማዊ ሆስፒታል ከምኡውን ሽዱሽተ መደበራትን ክልተ ነቑጣታት ኣገልግሎት ይህባ ከም ዘለዋ፣ ህዝቢ ድማ ብቐረባ ተጠቃሚ ኮይኑ ምህላዉ ኣቶ ተኽለሃይማኖት ኣብሪሁ። ልዕሊ 85 ሚእታዊት ካብ ነበርቲ ውሑስን ጽሬቱ ዝተሓለወን ማይ ክሰትዩ እኳ እንተበቕዑ፣ ኣብ ምሕደራ ማይ ዝረአ ሸለልትነትን ሳዕቤናቱን፣ ከምኡውን ዘይምጥርናፍ ገለ ዓድታት ነቲ ኣገልግሎት ብኣሉታ ይጸልዎ ከም ዘለዎ ብምሕባር፣ ቅርጡው ስርዓተ ምሕደራን ኣተሓሕዛን ክዝውተር ኣዘኻኺሩ። ኣገልግሎት መጓዓዝያ ንምውሓስ ብዝተሰላሰለ ስራሕ ድማ፣ ካብን ናብን ሓጋዝ ከረን፣ ሓጋዝ ዓደርደ፣ ሓጋዝ ኣቑርደት፣ ሓጋዝ መንሱራ፣ ሓጋዝ ሓሽሻይን መስመራት ተኸፊቱሎም ዝምስገን ኣገልግሎት ክህቡ እንከለዉ፣ ካብ ግላስ ብኣሸራ ኣቢሉ ናብ ዓዲ ኣረይ፣ ሸበቕ፣ ዓዲ ዑመር ክሳብ ምምሕዳር ከባቢ ጉላ ዘሎ መስመር ብህዝባዊ ወፈራታት ይጽገን ስለ ዘሎ፣ እተን ዓድታት ተጠቂሙ ይስራሕ ከም ዘሎ ብተወሳኺ ኣብሪሁ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ኣብ መወዳእታ፣ ኣገልግሎታት ኤሌክትሪክን ተንቀሳቓሲ ቴሌፎንን ምስፋሕ ካብ ቀንዲ መደባት 2021 ምዃኑ ኣነጺሩ። እዚ ከምዚ ኢሉ እንከሎ፣ ምምሕዳር ንኡስ ዞባ ሓጋዝ ኣብ ዘካየዶ ገምጋም ትግባር መደባት ልምዓት፣ ኣብ ምፍዋስ ማይ ኩዖታትን ምዝላይ ናይ ሕርሻ መሬትን ዝተሰላሰለ ህዝባዊ ወፈራታት፣ ኮም ዝመርሖ ሓባራዊ ከባብያዊ ጽሬት ንምትእትታው ዝተዓመ ውጽኢታዊ ስራሕ፣ ከምኡውን ኣልማዕቲ ጀራዲን ቀረብ ዕዳጋታት ንምውሓስ ዘካየድዎ ዘለዉ ጻዕሪ ሞጊሱ። ፈጻሚት ጉዳያት ኤምባሲ ኤርትራ ኣብ ንግስነት ስዑዲ ዓረብ ወይዘሮ ወይኒ ገረዝግሄር ብ8 ጥሪ ንሓለፍትን ወከልትን ሃገራውያን ውዳቤታት ኣብ ሪያድ ሰሚናር ኣካይዳ። ወይዘሮ ወይኒ ንህሉው ኩነታት ሃገርናን ምዕባለታት ዞባናን ዝምልከት ሰፊሕ መብርሂ ድሕሪ ምሃብ፣ ነፍሲ ወከፍ ሓድሽ መድረኽ ናቱ ዕድላትን ብድሆታትን ስለ ዘለዎ፣ ነፍሲ ወከፍ ዜጋ ንዕኡ ዝበቅዕ ንቕሓትን ትኩርነትን ከጥሪ ከም ዝግባእ ገሊጻ። ንኩነታት ለበዳ ኮሮና ቫይረስን ጽልውኡ ኣብ መነባብሮ ኣብ ውሽጥን ወጻእን ዝነብሩ ዜጋታትን፣ ከምኡውን ነቲ ለበዳ ንምግታእ ብህዝብን መንግስትን ዝተኻየደን ዝቕጽል ዘሎን መኸተ ብዝምልከት እውን መግለጺ ዝሃበት ወይዘሮ ወይኒ፣ ኣብ ስዑድያ ዝነብሩ ዜጋታት ነቲ ለበዳ ንምምካት ንወገናቶም ንዝገብርዎ ዘለዉ ኣበርክቶ ሞጊሳ። ንቆንስላዊ ኣገልግሎት ብዝምልከት ድማ፣ ብሰንኪ ቅጥዕታት ምክልኻል ኮቪድ-19 ስለ ዝተጸልወ፣ ምስቲ ናይ 2019 ክነጻጸር እንከሎ፣ ብ37 ሚእታዊት ከም ዝጎደለ ሓቢራ። ኣብ መወዳእታ ድማ፣ ካብ ተሳተፍቲ ኣብ ዝቐረበ ሕቶታትን ርእይቶታትን ምላሽ ሂባ። ኣብ ደቡባዊ ቀይሕ ባሕሪ ንኡስ ዞባ ማእከል ደንካልያ ዝርግሐን ተጠቃምነትን ማሕበራዊ ኣገልግሎታት ንምርግጋጽ ክካየድ ዝጸንሐ ጻዕሪ ዝምስገን ገስጋስ የመዝግብ ከም ዘሎ ኣካያዲ ስራሕ እቲ ንኡስ ዞባ ኣቶ ኣደም ዓብደላ ሓቢሩ። ንኤሪና ኣብ ዝሃቦ ሓበሬታ፣ ኣቶ ኣደም ኣብ ዝሓለፈ ናይ ናጽነት ዓመታት ፋሕ ኢሉ ዝነብር ዝነበረ ህዝቢ ኣብ ሸውዓተ ምምሕዳራት ከባብን 25 ዓድታትን ብምጥርናፉ ብቐረባ ተጠቃሚ መሰረታዊ ኣገልግሎታት ክኸውን ከም ዝበቕዐ ገሊጹ። ዝተማልአ ኣገልግሎታት ንምውዳድ ኩነታት ኣየር፣ ጂኦግራፍያዊ ኣቀማምጣን ዘይጥጡሕ ጽርግያን ካብቶም ዓበይቲ ብድሆታት እኳ እንተነበሩ፣ ብዝተኻየደ ዘይሕለል ጻዕሪ ኣድማዒ ስራሕ ከም እተዓመ ዝጠቐሰ ኣቶ ኣደም፣ ቅድሚ ናጽነት ብዘይካ ኣብ ዕዲ ዝነበረት ሓንቲ ናይ መባእታ ቤት ትምህርቲ፣ ኣብ ካልእ ከባቢ ትካል ትምህርቲ ከም ዘይነበረ ብምሕባር፣ ኣብዚ እዋን እዚ 12 ናይ መባእታ፣ ክልተ ናይ ማእከላይ ደረጃ፣ ሓንቲ ናይ ካልኣይ ደረጃ ኣብያተ ትምህርቲ፣ ከምኡውን ኣርባዕተ መዋእለ ህጻናት ከም ዘለዋ ኣብሪሁ። ብጠቕላላ ኣብዘን 19 ትካላት ትምህርቲ ዘሎ ተሳትፎ ዜጋታት ዘተባብዕ ምዃኑ ብምሕባር፣ ተሳታፍነት ደቂ ኣንስትዮ ኣብ መባእታ 26 ሚእታዊት፣ ኣብ ማእከላይ ደረጃ 11 ሚእታዊት፣ ኣብ ካልኣይ ደረጃ ድማ 9 ሚእታዊት ብምዃኑ ግና ገና ውሁድ ጻዕሪ የድሊ ከም ዘሎ ኣስሚሩሉ። ኣቶ ኣደም ኣስዒቡ፣ ኣብ ጽላት ጥዕና ብዝተገብረ ወፍሪ እውን ቁጽሪ ትካላት ጥዕና ብ150 ሚእታዊት ከም ዝዓበየ፣ ጎኒ ጎኑ ዝተኻየደ ጥዕናዊ ጎስጓሳት ድማ ኣብ ምብራኽ ንቕሓት ዓቢ ኣስተዋጽኦ ስለ ዝገበረ ተጠቃምነት ህዝቢ ዝምስገን ምዃኑ ኣፍሊጡ። ምንጭታት ማይ ንምውሓስ ዝተዓመ ስራሕ እውን ሸውዓተ ብጸሓያዊ ጸዓት፣ 15 ከኣ ብናይ ኢድ ፖምፓ ዝሰርሓ ፕሮጀክትታት፣ ከምኡውን 14 ትሕተ ባይታዊ ባስካታት ብምውዳዱ ነበርቲ ኣብ ቀረብ ጽሩይ ዝስተ ማይ መስተርሆ ከም ዝረኸቡ ብምሕባር፣ ኣብ ገማግም ባሕሪ ናይ ዘለዋ ዓድታት ዕዲ፣ ካሩምን ኣቦልን ጸገም ማይ ንምፍታሕ ይስራሕ ከም ዘሎ ገሊጹ። ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኻ ተስፋሚካኤል ኣብ ኤውሮጳ ንዝርከባ ኣባላት ማሕበር ብማንዛ ሰሚናራት ኣካይዳ። ኣብቲ ካብ 23 ታሕሳስ 2020 ክሳብ 5 ጥሪ 2021 ንኣካየድቲ ኣካላት ዞባ ኤውሮጳ፣ ቦርድ፣ ንኡስ ጨናፍርን ከተማታትን ዝተኻየደ ሰሚናር፣ ፕሬዚደንት ሃማደ ኣብ ተራ ማሕበርን ኣባላቱን ኣብ መደባት ልምዓትን ምኹስኳስ ክብርታትን ሰፊሕ መብርሂ ሂባ። ኣብቲ ካልኦት ዕዱማት እውን ዝተሳተፍዎ ብማንዛ ዝተኻየደ ሰሚናር፣ ወይዘሮ ተኻ ደቂ ኣንስትዮ ከምቲ ኣብ ምምጻእ ናጽነት ተሳትፎአን ኣብ ምኽባር ሉዓላውነትን ልምዓታዊ መኸተን ኣድማዒ ምንባሩን ምህላውን ብምሕያል፣ ኣብ መስርሕ ምስግጋር ማሕበራዊ ለውጢ ብዝለዓለ ኣወዳድባ ክነጥፋ ኣዘኻኺራ። ከም ሃገር እንውንኖ ዓበይቲ ጸጋታት ስኒት ሓድነትን ሰላምን ንምዕቃብን ንምድንፋዕን ተራ ዜጋታት ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ወሳኒ ምዃኑ ዝጠቐሰት ፕሬዚደንት ሃማደ፣ ማሕበር ኣብ ምስራጽ ሃገራውነትን ምብራኽ ንቕሓትን ኣብ ዘሰላስሎ ንጥፈታት ተራ ኣባላት ክሕይል ከም ዝግባእ ኣስሚራትሉ። ሚኒስትሪ ሕርሻ ናይ ሓደ ወርሒ ዕድመ ዘለዎም ኣስታት 1 ሚልዮን ጨቓዊት ብርትዓዊ ዋጋ ን40,000 ስድራ ቤታት ክዕድል ብዘውጽኦ ውጥን መሰረት፣ ኣብ ዞባ ደቡብ ንኡሳን ዞባታት መንደፈራን እምኒ ሓይልን ን796 ስድራ ቤታት ኣስታት 20,000 ናይ ገደና ጨቓዊት ተዓዲለን። እተን ንሓንቲ ብሕሳብ 15 ናቕፋ ዝተዓደላ ጨቓዊት ንነፍሲ ወከፍ ስድራ 25 ኮይነን፣ ኣብ ንኡስ ዞባ መንደፈራ 600፣ ኣብ ንኡስ ዞባ እምኒ ሓይሊ ድማ 196 ስድራ ቤታት ተጠቀምቲ ከም ዝኾና ወኪል ኤሪና ሓቢሩ። ኣብ ቤት ጽሕፈት ሕርሻ ንኡስ ዞባ እምኒ ሓይሊ ክኢላ ምርባሕ ደርሁ መንእሰይ ኤልሳ ክፍለ ኣብ ዝሃበቶ ሓበሬታ፣ ቀንዲ ዕላማ ናይዚ መደብ ስድራ ቤታት ብሓፈሻ ኣብ ገጠር ዝርከባ ድማ ብፍላይ ብዓቕመን ከመሓድረአን ዝኽእላ ናይ ገደና ጨቓዊት ብርትዓዊ ዋጋ ብምቕራብ ውሕስነት ቀረብ እንቋቑሖን ስጋን ንምርግጋጽን መነባብሮአን ንምምሕያሽን ምዃኑ ብምጥቃስ፣ ካልኣይ ገጽ መስርሕ ምዕዳል ኣብ ዝቕጽል ኣዋርሕ ከም ዝካየድ ሓቢራ። እተን ጨቓዊት ብዓሌት ዝተመርጻን ምስ ክሊማ ናይቲ ከባቢ ዝሳነያ ከም ዝኾና ጠቒሳ ድማ፣ ግቡእ ክንክን እንተተገይሩለን ረቡሕ ምህርቲ ክህባ ከም ዝኽእላ ኣረጋጊጻ። ጨቓዊት ዝተዓደላ ስድራ ቤታት ብወገነን መነባብሮአን ንምምሕያሽ ሚኒስትሪ ሕርሻ ንዝገብሮ ዘሎ ጻዕሪ ብምምስጋን፣ ኣብ ቀጻሊ ኣብ ምፍዋስ ሕማማት ደርሁ ዝውዕል መድሃኒት ክቕርበለን ዘለወን እምነት ገሊጸን። ብኻልእ ወገን፣ ኣብ ዞባ ማእከል ምምሕዳር ከባቢ ዓዲ ጓዕዳድ ገበርቲ ሰናይ ዘዋጽእዎ 105,000 ናቕፋ ብ9 ጥሪ ብምምሕዳር ንዝተለለያ 210 ጽጉማት ስድራ ቤታት ተመቓሪሑ። ኣብ ዜና ወጻኢ፣ ኣብ ሪፓብሊክ ማእከላይ ኣፍሪቃ ኣብ ምዝዛም ዝሓለፈ ወርሒ ምስ ዝተቓንዐ ፕሬዚደንታዊ ምርጫ ብዝተኣሳሰር ብዝተወልዐ ግጭት ንህይወቶም ዝሰግኡ ልዕሊ 30,000 ዜጋታት ናብ ጎረባብቲ ሃገራት ከም ዝተሰደዱ ውድብ ሕቡራት ሃገራት ሓቢሩ። ብመሰረት ሓበሬታ እቲ ውድብ፣ ኣብ ዝሓለፈ ክልተ ሳምንቲ ጥራይ ልዕሊ 24,000 ናብ ዴሞክራሲያዊት ሪፐብሊክ ኮንጎ፣ ልዕሊ 4,500 ናብ ካሜሩን፣ ልዕሊ 2,200 ድማ ናብ ጫድ ከም ዝተሰዱ ክፍለጥ ተኻኢሉ ኣሎ። ብዘይካዚ፣ ካብ 15 ታሕሳስ 2020 ኣትሒዞም ልዕሊ 185,000 ነበርቲ ልዕሊ 25 ምምሕዳራት ከባቢ ኣብ ዝተፈላለየ ሸነኽቲ ሃገር ብሓፈሻ፣ ኣብ ከተማ ባንጊ ድማ ብቐንዱ ናብ ዝርከብ መዓስከራት ተመዛበልቲ ከም ዝተዓቖቡ ዝጠቐሰ ሕቡራት ሃገራት፣ ዓሰርተታት ኣሽሓት ድማ ኣብ ፈቐዶ ጫካን ጣሻን ተሓቢኦም ከም ዘለዉ ገሊጹ። መንግስቲ ኣሜሪካ ዲፕሎማሰኛታት ሃገሩ ምስ ሰበ ስልጣን ደሴት ታይዋን ወግዓዊ ዲፕሎማስያዊ ርክብ ከየካይዱ ንዝኽልክል ማሕንቖታት ከም ዘልዓሎ ኣፍሊጡ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ10 ጥሪ ኣብ ዝሃቦ መግለጺ፣ እቲ ንመንግስቲ ቻይና ንምሕጓስ ተባሂሉ ተተግቢሩ ዝጸንሐ ማሕንቖታት ምልዓሉ ምስ ደሴት ታይዋን ንዘሎ ዝምድና ኣብ ምድልዳል ልዑል እጃም ከም ዝህልዎ ገሊጹ። መንግስቲ ቻይና ነዚ ብኣሜሪካ ዝተወስደ ስጉምቲ ተሪር ግብረ መልሲ ክትህበሉ ከም እትኽእል ምስቲ ጉዳይ ቅርበት ዘለዎም ተንተንቲ ይእምቱ። ስብርባር ናይታ ብ9 ጥሪ ዝተሰወረት ነፋሪት ኢንዶኔዥያ ኣብ ማዕሙቕ ማያት ደሴት ጃቫ ከም ተረኽበ ሰብ መዚ ስርሒት ድሕነት እታ ሃገር ኣፍሊጦም። ጠንቂ እቲ ሓደጋ ንምፍላጥ ሓበሬታ ኣብ ዝምዝግብ ኣካል እታ ነፋሪት ማለት ብላክ ቦክስ መርመራ ይካየድ ከም ዘሎ እቶም ሰበ ስልጣን ገሊጾም ኣለዉ። ሬሳታት ንምርካብ ብዝካየድ ዘሎ ናይ ምድላይ ስርሒት ቁርጽራጽ ኣካላት ሰብ ከም ተረኽበ ተፈሊጡ። እታ 737-500 ዝዓይነታ ናይ መጓዓዝያ ነፋሪት 62 ሰባት ኣሳፊራ ንዘቤታዊ ምንቅስቓስ ኣብ ዘነቐለትሉ እዋን እያ ሃንደበት ካብ ራዳር ተሰዊራ።